ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ረቡዕ 9 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክታልኩም ብኽብሪ ዝዕድም ምሳኹም ዝጸንሕን ሚካኤል ሓድጎ። ፈለማ ግን ብቀንዲ ነጥብታቱ እፍልም። ትማሊ 8 ሰነ ብዝተገብረ ምርመራታት 98 ሰባት ብኮሮና ምልካፎም ክረጋገጽ እንከሎ፣ 67 ድማ ተፋንዮም። ኮርፖሬሽን ጥሪትን ዘራእትን ኣብ ከባቢ ድባርዋ ንልዕሊ 1500 ተቐማጦ ናይ ስራሕ ዕድል ፈጢሩ። ኣብ ትትሪ ንዞባ ከረን ሓድሽ ፕሮጀክት ማይ ተዋዲዱ። ኣብ ዜናታት ወጻኢ፣ ፈረንሳ ምስ ሪፓብሊክ ማእከላይ ኣፍሪቃ ዝጸንሓ ወተሃደራዊ ውዕል ከም ዝወንዘፈቶ ኣፍሊጣ። ወነንቲ ዓበይቲ ኩባንያታት ዝኾኑ ኣሜሪካን ሰብ ጸጋ ግቡእ ግብሪ ክኸፍሉ ከም ዘይጸንሑ ተቓሊዑ። ቻይና፣ ምምሕዳር ፕረዚደንት ጆ ባይደን ኣብ ደሴት ታይዋን ዝገብሮ ዘሎ ምትእትታው ደጊማ ተቓዊማቶ። ዝርዝር ዜና፣ ፈለማ ሓበሬታ ካብ ሚኒስትሪ ጥዕና። ትማሊ 8 ሰነ ኣብ መውሸቢ ማእከላትን ክፍልታት ተመላለስቲ ሕሙማትን ዞባታት ማእከል፣ ሰሜናዊ ቀይሕ ባሕሪ፣ ደቡብን ዓንሰባን ብዝተገብረ ናይ ላቦራቶሪ ምርመራታት 98 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 71 ኣብ መውሸቢ ማእከላትን ክፍልታት ተመላለስቲ ሕሙማትን ኣስመራ ዞባ ማእከል ብዝተገብረ ምርመራታት መልከፍቶም ዝተረጋገጸ ክኸውን እንከለዉ፣ ዝተረፉ 15 ኣብ ዞባ ሰሜናዊ ቀይሕ ባሕሪ፣ ማለት 14 ኣብ ኣፍዓበት፣ ሓንቲ ኣብ ባጽዕ፣ ሸሞንተ ኣብ ዞባ ደቡብ፣ ማለት ኣርባዕተ ኣብ መንደፈራ፣ ክልተ ኣብ ሰንዓፈ፣ ክልተ ኣብ ዓረዛ፣ ኣርባዕተ ድማ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 63 ኣብ ዞባ ማእከል፣ ኣርባዕተ ድማ ኣብ ዞባ ደቡብ፣ ብጠቕላላ 67 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 4597 በጺሑ ኣሎ። 4054 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈለዩ፣ 529 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 8 ሰነ 2021። ናብ ካልእ ዜና ምስ ንሰግር፣ ኣካዳሚያውን ሞያውን ፍልጠት ዝዓጠቐ ወለዶ ንምምልማል ኣብ 30 ናይ ናጽነት ዓመታት ገዚፍ ወፍሪ ተገይሩ። ጋዜጠኛ ኣርሴማ ኣስመሮም ንስታትስቲካዊ ጸብጻብ ተወኪሳ ዘዳለቶ ትሕዝቶ ጴጥሮስ መንግስ ከቕርቦ እዩ። ብቑዕ ኣካዳሚያውን ሞያውን ፍልጠት ዝዓጠቐ ወለዶታት ንምምልማል ኣብ ዝሓለፈ ናይ ናጽነት ዓመታት ገዚፍ ወፍሪ ከም ተገብረ ተገሊጹ። ብመሰረት ሰነዳት ሚኒስትሪ ትምህርቲ፣ መንግስቲ ኤርትራ ኩሉ ዜጋ ዕድል ትምህርቲ ንኽረክብ ኣብ ነፍሲ ወከፍ ዓዲ ሓንቲ መዋእለ ህጻናት፣ ኣብ 3 ኪሎ ሜተር ሓንቲ ናይ መባእታ፣ ኣብ 5 ኪሎ ሜተር ሓንቲ ናይ ማእከላይ ደረጃ፣ ኣብ 10 ኪሎ ሜተር ሓንቲ ናይ ካልኣይ ደረጃ፣ ኮለጃትን ኣብያተ ትምህርቲ ቴክኒክን ድማ ከከም ኣገዳስነቱ ክህልዋ ብዝሓንጸጾ ፖሊሲ፣ ዕድላት ኣገልግሎት ትምህርቲ ክሳብቲ ዝረሓቐ ከባቢታት ንምስፋሕ ብዕቱብ ተሰሪሑ። ኣብ 1991 ኣብ ዞባ ማእከል 44፣ ኣብ ዞባ ጋሽ ባርካ 50፣ ኣብ ዞባ ዓንሰባ 56፣ ኣብ ዞባ ደቡብ 31፣ ኣብ ዞባ ሰሜናዊ ቀይሕ ባሕሪ 21፣ ኣብ ደቡባዊ ቀይሕ ባሕሪ 12፣ ብጠቕላላ 215 ኣብያተ ትምህርትን ሓንቲ ኮሌጅን፣ ከምኡውን 200,000 ዘይበጽሑ ተምሃሮ ከም ዝነበሩ እዩ እቲ ሰነዳት ዝጠቅስ። ድሕሪ ናጽነት ነዚ ንምልዋጥ ብዝተወስደ ስጉምቲ፣ ኣብዚ እዋን እዚ ኣብ ዞባ ማእከል 152፣ ኣብ ዞባ ጋሽ ባርካ 306፣ ኣብ ዞባ ዓንሰባ 153፣ ኣብ ዞባ ደቡብ 304፣ ኣብ ዞባ ሰሜናዊ ቀይሕ ባሕሪ 172፣ ኣብ ዞባ ደቡባዊ ቀይሕ ባሕሪ 54፣ ብድምር 703 ናይ መባእታ፣ 259 ናይ መባእታን ማእከላይን፣ 25 ናይ መባእታ፣ ማእከላይን ካልኣይን ደረጃ፣ 61 ናይ ማእከላይ ደረጃ፣ 38 ናይ ማእከላይን ካልኣይን ደረጃ፣ 45 ናይ ካልኣይ ደረጃ፣ 10 ኣብያተ ትምህርቲ ቴክኒክ፣ ከምኡውን ሽዱሽተ ኮለጃት፣ ብጠቕላላ 1147 ትካላት ትምህርቲ ከም ዘለዋ፣ ቁጽሪ ተምሃሮ ድማ ልዕሊ 800,000 በጺሑ ከም ዘሎ እቲ ሓበሬታ ኣፍሊጡ። ነቶም ኣብ ቤት ትምህርቲ ዋርሳይ ይከኣሎ ናይ 12 ክፍሊ ትምህርቶም ዛዚሞም ናይ ኮለጅ መእተዊ ነጥቢ ዘየምጽኡ፣ ኣብ ማእከል ሞያዊ ስልጠናታት ሳዋን ዓዲ ሃሎን ብሞያታት ስርሓት ሓጺንን ዕንጸይትን፣ ቅየሳ፣ ምምራሕን ምጽጋንን ማሽነሪታት፣ ስርዓት መዘሓሓሊ፣ ምግጥጣምን ምትካልን ናውቲ ጸሓያዊ ጸዓት፣ ሕርሻዊ ልምዓት፣ ምርባሕ እንስሳታትን ካልእን ስልጠናታት ከም ዝቐስሙ ዝተገብረ ጻዕሪ፣ ነቲ ዜሮ ብኽነት ዝብል ፖሊሲ ኣብ ምስማር፣ ከምኡውን መደባት ህንጸት ሃገር ብኣድማዕነት ኣብ ምትግባር ተራ ከም ዝነበሮ እቲ ሰነዳት የነጽር። ብዘይካዚ ብዝተፈላለየ ምኽንያት ካብ መኣዲ ትምህርቲ ርሒቖም ንዝጸንሑ ዜጋታት ብመደብ ምጥፋእ መሃይምነት ከም ዝመሃሩ ብምግባር ኣብዚ ግዜ እዚ ቁጽሪ መሃይምነት ዘጥፍኡ ዜጋታት ብደረጃ ሃገር 85 ሚእታዊት ከም ዝበጽሐ ተፈሊጡ። ኮርፖሬሽን ጥሪትን ዘራእትን ኣብ ንኡስ ዞባ ድባርዋ ኣብ ዘሰላስሎ ዘሎ ንጥፈታት ንልዕሊ 1500 ተቐማጦ ናይ ስራሕ ዕድል ከም ዝፈጠረ ገሊጹ። ሓላፊ እቲ ኮርፖሬሽን ሜጀር ክብረኣብ ኣብርሃም ንኤሪና ኣብ ዝሃቦ ሓበሬታ፣ እቶም ኣብ ሓልሓለን ከባቢኡን ናይ ስራሕ ዕድል ዝረኸቡ ዜጋታት ኣብ ምምድማድን ምድልዳልን ናይ ሕርሻ መሬት፣ ኣብ ምቕራብ ሓምላይ መግቢ እንስሳ፣ ከምኡ እውን ኣብ ምክንኻን ኣሕምልትን ናይ ክራማት ዘራእትን ከም ዝነጥፉ ኣብሪሁ። እቲ ኮርፖሬሽን ኪኖ ምፍጣር ዕድላት ስራሕ፣ ተበግሶን ድሌትን ዘለዎም ሓረስቶት ምስ ክሊማ ከባቢኦም ዝሰማምዓ ጥሪት ዝራብሓሉ ባይታ ንምጥጣሕን ንምትብባዕን ውጥን ሓንጺጹ ይሰርሕ ከም ዘሎ እቲ ዝረኸብናዮ ሓበሬታ ኣፍሊጡ። ናይ ስራሕ ዕድል ካብ ዝረኸቡ ነበርቲ ድባርዋ ኣብ ዝሃብዎ ርእይቶ፣ እቲ ብእብረ ዝዕመም ስራሕ ናይ ቁጠባን ምድላብ ተመክሮን ረብሓታት ከም ዝረኸብሉ ብምጥቃስ፣ ኣብ መጻኢ ባዕሎም ዝውንንዎ ተመሳሳሊ ንጥፈታት ከካይዱ ናብ ዝኽእልሉ ደረጃ ይምዕብሉ ከም ዘለዉ ገሊጾም። ሃማመተ መንእሰይ ይንቃሕ፣ ይወደብ፣ ይዕጠቕ ዝብል መርሓ ብምኽታል ብኹልንትኑ ብቑዕ መንእሰይ ንምህናጽ ሓያል ጻዕርታት ከካይድ ጸኒሑን ኣሎን። ብዛዕባ እዚ መደብ እዝን ገስጋሱን ወኪል ኤሪና ዮናታን የዕብዮ ምስ ኣቦ ወንበር ማሕበር ቃለ መሕትት ብምክያድ ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ኣሎ። ኣዜብ ብርሃነ ከተቕርቦ እያ። ሃገራዊ ማሕበር መንእሰያትን ተምሃሮን ኤርትራ ብኹልንትንኡ ብቑዕ መንእሰይ ንምህናጽ ዝሓንጸጾ መደብ ንምዕዋት ኣበርቲዑ ይሰርሕ ከም ዘሎ ገሊጹ። ሃማማተኤ ኣብ ትሕቲ ጽላል ህዝባዊ ግንባር ሓርነት ኤርትራ ኣብ 1978 ኣብ ከተማ ከረን ዝተመስረተ ፖለቲካዊ ማሕበር ምዃኑ ዝሓበረ ኣቦ ወንበር ማሕበር ኣቶ ሳልሕ ኣሕመዲን፣ ኣብ 2013 ኣብ እምባትካላ ድሕሪ ዘካየዶ ገምጋም፣ ኣብ ውሽጡ ሓድሽ ውዳበን ዳግመ ስርርዕን ብምክያድ፣ መንእሰይ ይንቃሕ፣ ይወደብ፣ ይዕጠቕ ብዝብል መርሓ ህዝባዊ ግንባር ንምትግባር ስትራቴጂካዊ ውጥን ሓንጺጹ ብሓድሽ ወንን መንፈስን ንስራሕ ከም እተበገሰ ኣብሪሁ። ማሕበር ከም ካብ መርሓ ዝጥቀመሉ መንእሰይ ምንቃሕን ምውዳብን ምዕጣቕን ዝብል ኣምር ሒዙ እዩ ዝኸይድ። እዚ ኣምር እዚ ኣብ ግዜ ብረታዊ ቃልሲ ንህዝቢ ኤርትራ ብምልኣት ንናጽነት ናይ ኤርትራ ከኽትት ዝኸኣለ መርሓ፣ ህዝባዊ ግንባር ነዚ መርሓ እዚ ኣልዒሉ እውን ስለ ዝኾነ፣ ንኹሉ ህዝቢ ኤርትራ ጠርኒፉ፣ ወዲቡ፣ ኩሉ በብዝኽእሎን በብዝጥዕሞን በብከባቢኡን ወዲቡ ንናጽነት ናይ ኤርትራ ከም ዝተቓለሰ፣ ሕጂ እውን ህንጸት ናይዚ ሃገር፣ ልኡላውነት ምሕላው ናይዚ ሃገር ብዝያዳ ብንግዛዓ ናይ መንእሰያት ስለ ዝኾነ፣ እዚ መርሓ እዚ ከም ሃማማተኤ፣ ከም ፖለቲካዊ ማሕበር ዝያዳ ኣብ ንቕሓት ኣተኩሮ ብምግባር፣ ነቲ ዘለና ውዳበታት በብደረጅኡ ንዕኡ ክገልጽ ብዝኽእል፣ ንዕኡ ክብቅዕ ብዝኽእል ኣገባብ፣ ደረጃታት ናይ ትምህርቲ፣ ናይ ማሕበራዊ ስነ ፍልጠት ናይ መንእሰያት ከም ዝዓቢ ንምግባር ክስራሕ ጸኒሑ ኣሎ። ኣብ ዝሓለፈ ናይ ናጽነት ዓመታት ልዕሊ 200,000 መንእሰያት ኣብ ዝተፈላለየ ክለባት ተጠርኒፎም ጽልዋኦም ኣብ ሕብረተሰብን ሃገርን ዓቢ ከም ዝነበረ ዝጠቐሰ ኣቶ ሳልሕ፣ እተን ክለባት ኣብ ርእሲ እቲ መንእሰያት ዝንባሌታቶም ዘለልዩሉ ባይታ ምፍጣር፣ ብሉጽ ክብርታት ክውንኑ እውን ከም ዝሕግዝኦም ኣረዲኡ። ማሕበር ብዘይካዚ መንእሰያት ብሞያ፣ ኣካዳምን ስነ ጥበብን ዝስጉሙሉን ብእወታ ዝጸላለውሉን ባይታ ንምጥጣሕ ዝዓለመ 27 ማእከላት ኣብ መላእ ሃገር ከም ዝሃነጸ፣ ካብ 2002 ከኣ ብደረጃ ዞባ፣ ንኡስ ዞባ፣ ማእከላይ ቤት ጽሕፈትን ኣብ 18 ዓውድታት ልዕሊ 100,000 መንእሰያት ዝተሳተፍዎ ስልጠናታት ብምውዳብ፣ መንእሰያት ሞያዊ ክእለት ዘጥርዩሉ ዕድላት ክፍጠር ከም ዝጸንሐ ገሊጹ። እቲ መንእሰይ ኣድማዒ ኮይኑ ክነቅሕን ክውደብን ፍልጠትን ሞያን ክዓጥቕ እንተ ደኣ ኮይኑ፣ መጀመርያ እቲ ኣልያ የድልዮ እዩ። እዚ ኣልያ እዚ ከኣ ኣብ ክለባት ብምጥርናፍ እዩ ዝካየድ። ብዙሓት ክለባት ኣለዎ ኣብዚ ማሕበር፣ ክሳብ ልዕሊ 200,000 መንእሰይ ከኣ ኣብዚ ሃገር ኣብ ዝሓለፈ 30 ዓመት ብክለባት ከም ዝሓልፍ ኮይኑ ኣሎ። ብዙሓት ኣብነታውያን መንእሰያት ካብዚ ሃገር በዚ መገዲ እዚ ፈርዮም እዮም ኢልካ ክትዛረብ ትኽእል ኢኻ። ማእከላት መንእሰያት ዝምልከት፣ ዘዕግብ ማእከላት መንእሰያት ኣብዚ ሃገር ክንሃንጽ ክኢልና ኢና ክትብል ኣይትኽእልን ኢኻ። ኣብዚ 30 ዓመት ብብዝሐን እኹላት ኣይኮናን ጥራይ ዘይኮነ፣ ትሕዝቶ ናይተን ማእከላት እውን እኹል ኣይኮነን፣ ነቲ መንእሰይ ዘዕግብ ኣይኮነን። ኣብተን ዘለዋና ዋላ ናእሽቱ ይኹና ግን እቲ ተጠቃምነት ናይቲ መንእሰይ ዓቢ እዩ። ኣብ መንእሰያት ፍቕሪ ትምህርትን ናይ ምውድዳር መንፈስን ንምስራጽ እውን ማሕበር ምስ ሚኒስትሪ ትምህርትን ካልኦት መሻርኽቲ ኣካላትን ብምትሕብባር ብሉጽ ነጥቢ ንዘመዝገቡ ተምሃሮ ሻምናይ ክፍልን 12 ክፍልን ሽልማት ክህብ ከም ዝጸንሐን ከም ዘሎን፣ ከምኡውን ኣብ ምክልኻል ሕማማትን ምሕጋዝ ጽጉማትን፣ ምምዕራግ ሃገራዊ በዓላት፣ ልምዓታዊ መደባት፣ ክረምታዊ ወፈራ ልምዓትን ካልእን ምቕሉል ኣበርክቶ ክገብር ምጽንሑ ኣቶ ሳልሕ ብተወሳኺ ሓቢሩ። ከባቢ 90 ሚእታዊት ናይ ኣባልነት ናይ ማሕበር ተምሃሮ እዮም። ስለዚ ኣብ ትምህርቲ ማሕበር ክገብሮ ዝጸንሐ ኣበርክቶ እውን ከም ብዓቕሙ ዝተወሰነ እዩ። ኣብ ዝተፈላለየ እዋናት ኣብ ትምህርቲ ድኽም ንዝበላ ደቂ ኣንስትዮ ንምሕጋዝ፣ ትምህርቲ ደቂ ኣንስትዮ ወይ ትምህርቲ ምሕጋዝ ናይ ደቂ ኣንስትዮ ዝበሃል ፕሮጀክት ክሳለጥ ጸኒሑ ኣሎ። ብዙሓት ደቂ ኣንስትዮ ካብቲ ዝነበረን ድኽመታት ኣልየን ናብ ብሉጽ ደረጃ ክበጽሓ ዘኽኣለ ሓደ ንእሽተይ ፕሮጀክት ከም ኣብነት ክጥቀስ ይኽእል እዩ። ዝያዳ ነቶም ዕዉታት ንምትብባዕን ነቲ ሕምቕ ዝበለ ኸኣ ቅንኢ ከም ዝሓድሮን ናብ ዓወት ክኸይድ ከም ዘለዎን ንምግባር ከኣ ዝተፈላለዩ ሽልማት ካብ ታሕቲ ዝጅምር ክሳብ ላዕሊ ዝኸይድ ሽልማታት እዚ ማሕበር እንዳተዳለወ ምስ መሻርኽቲ ሚኒስትሪ ትምህርትን ካልኦት ኣካላትን ብምዃን ክወሃብ ዝጸንሐ ሽልማታት ኣሎ። ሃገራዊ ማሕበር መንእሰያት ተምሃሮ ኤርትራ ኣብ ሸውዓተ ዞባታት፣ 75 ንኡሳን ዞባታትን 113 ናይ ማእከላይን ካልኣይን ደረጃ ኣብያተ ትምህርትን ኣካየድቲ ኣካላት ኣቒሙ ከም ዝሰርሕ፣ ከምኡውን ውዳቤታት መንእሰያት ሰራሕተኛታት ብምምስራት ኣበርክቶኦም ንምዕዛዝ ይነጥፍ ከም ዘሎ ይፍለጥ። ነበርቲ ትትሪ ንዞባ ከረን ሽግር ዝስተ ማይ ንምፍታሕ ዝተዋደደ ፕሮጀክት ኣብ መነባብሮም እፎይታን ርግኣትን ዝፈጥር ምዃኑ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢኦም ብቐረባ ማይ ክሰትይሉ ዝኽእሉ ምንጪ ስለ ዘይጸንሐ ከቢድ ጸገም ከም ዝነበሮም ብምጥቃስ፣ ሕጂ ግን መሰረታዊ ፍታሕ ከም ዝረኸቡ ሓቢሮም። ብ2 ሰነ ኣብ ዝተኻየደ ስነ ስርዓት ምምራቕ ናይቲ ፕሮጀክት ኣብ ጨንፈር ሚኒስትሪ መሬት፣ ማይን ኣከባብን ዞባ ዓንሰባ ሓላፊ ልምዓት ማይ ኣቶ ዘረ ወልደትንሳኤ፣ እቲ ስራሕ ብምትሕብባር ምምሕዳር ዞባ ዓንሰባ፣ ክፍሊ ሃብቲ ማይን ህዝብን ከም እተዓመ ብምሕባር፣ ነበርቲ ኣብ ኣጠቓቕማ ውሕሉል ኣገባብ ከዘውትሩን ነቲ ፕሮጀክት ብግቡእ ክከናኸንዎን ኣዘኻኺሩ። ኣቶ ዘረ ኣብ መወዳእታ፣ ትሕተ ቅርጺ ቀረብ ማይ ካብ ምስርሑ ምሕደርኡን ምርግጋጽ ቀጻልነቱን ከም ዝኸብድ ብምጥቃስ፣ ህዝቢ ኣታዊታቱን ወጻኢታቱን ብግቡእ ከመሓድር፣ ዝተበላሸወ ንብረቱ ክጽግን፣ ጽሬት ማይ ካብ ምንጪ ክሳብ ኣፍ ከውሕስ፣ ከምኡውን ነቲ ኣገልግሎት ንምስፋሕ ኣበርክቱ ከዕዝዝ ኣዘኻኺሩ። እቲ ልዕሊ 2.2 ሚልዮን ናቕፋ ዝወድእ ፕሮጀክት፣ ሓንቲ ዒላ ናይ 50 ሜትር ኪዩብ ባስካ፣ ክልተ መዐደሊ ነቑጣታት፣ መጨንጉዒ ፖምፓ፣ ን2 ኪሎ ሜትር ዝተዘርግሐ ሻምብቆታት ማይ፣ ከምኡውን ምንጪ ጸሓያዊ ጸዓት የጠቓልል። ክቡራት ተዓዘብቲ፣ ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ድሕሪ እዛ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤሪ ቲቪ ኢኹም ትከታተሉ ዘለኹም ክቡራት ተዓዘብቲ፣ ስለ ምክትታልኩም ኣዚና ኢና ነመስግን። ዜናታት ይቕጽል። ዜና ወጻኢ። ፈረንሳ ምስ ሪፓብሊክ ማእከላይ ኣፍሪቃ ዝጸንሓ ወተሃደራዊ ውዕል ከም ዘወንዘፈቶ ኣፍሊጣ። ሪፓብሊክ ማእከላይ ኣፍሪቃ ኣንጻር ፈረንሳ ዝቐንዐ ብሩስያ ክካየድ ኣብ ዝጸንሐ ዘመተ ክትተሓባበር ከም ዝጸንሐት እዮም ሰብ መዚ ፈረንሳ ዝወቕሱ ዘለዉ። ብዘይካዚ ፈረንሳ ንሪፓብሊክ ማእከላይ ኣፍሪቃ ክትገብሮ ዝጸንሐት ሰብኣዊ ረድኤት እውን ደው ከም ዘበለቶ ሓቢራ። ነቲ ስጉምቲ ብዝምልከት ብወገን ሪፓብሊክ ማእከላይ ኣፍሪቃ ዝተዋህበ ምላሽ ዛጊድ የለን። ፈረንሳ ኣብ ሪፓብሊክ ማእከላይ ኣፍሪቃ ኣንጻር ዕጡቓት ጉጅለታት ኣብ ዝካየድ ስርሒታት ወተሃደራዊ ደገፍ ክትገብር ከም ዝጸንሐት እዩ ዝግለጽ። ፈረንሳ ምስ ማሊ ዝነበራ ወተሃደራውን ጸጥታውን ዝምድና ከም ዘወንዘፈቶ ብ3 ሰነ ምሕባራ ይዝከር። ወነንቲ ኣብ ኣሜሪካ ዝመደበረን ዓበይቲ ሃገራውያን ኩባንያታት ዝኾኑ ኣሜሪካውያን ሰብ ጸጋ ክኸፍልዎ ዝግብኦም ዓመታዊ ግብሪ ክኸፍሉ ከም ዘይጸንሑ፣ ኣብ ኣሜሪካ ንሰብ ጸጋ ዝግበር ሕድገታት ግብሪ ድማ ኣዝዩ ልዑል ምዃኑ ዘቃልዕ ዜናዊ ጸብጻብ ትማሊ 8 ሰነ ተቓሊሑ። እቲ ንሰነዳት ቤት ጽሕፈት ኣታዊ ውሽጢ ሃገር ኣሜሪካ ምርኩስ ገይሩ ዝተጋውሐ ዜና፣ ወናኒ ብኢንተርነት ዝግበር መሸጣ ንብረት ዝኾነ ኩባንያ ኣማዞን፣ ከምኡ እውን ወናኒ ኩባንያ መፍረ ብኤሌክትሪክ ዝንቀሳቐሳ ማለት ቴስላ ዝተባህላ መካይን ትካል ጠፈራዊ ምርምር ስፔስ ኤክስ ንዝርከብዎም ሓያሎ ኣሜሪካውያን ሰብ ጸጋ ንዓመታት ካብ ግብሪ መንግስቲ ሕድገት ከም ተገበረሎም እዩ ኣቃሊዑ። እዚ ሕድገታት እዚ መንግስቲ ኣሜሪካ ዝኽተሎ ፖሊሲ ኣብ መንጎ ሃብታማትን ድኻታትን ዘሎ ጋግ ኣብ ምግፋሕ፣ ከምኡ እውን ማሕበራውን ቁጠባውን ፍልልያት ዜጋታት ኣብ ምዕባይ ኣሉታዊ ተራ ከም ዘለዎም እዮም ተንተንቲ ዝገልጹ። ምምሕዳር ፕረዚደንት ባይደን ሰብ ጸጋ ዝኸፍሎ ግብሪ ክውስኽ ዝብል ጻውዒት ድሕሪ ምቕራቡ፣ መራሕቲ ብቁጠባ ዝበልጸጋ ሃገራት ምዕራብ ዝሓለፈ ሰሙን ኣብ ዘካየዶ ርክብ፣ ኣብ ሰብ ጸጋ ናይ 15 ሚእታዊት ግብሪ ክውስን እኳ ኣብ ምርድዳእ እንተተበጽሐ፣ እዚ ግን ስማውን ምስ ዘኻዕብትዎ ጸጋ ክነጻጸር እንከሎ ኣዝዩ ንኡስ ምዃኑ እዮም ምስቲ ጉዳይ ቅርበት ዘለዎም ሞያውያን ዝሕብሩ ዘለዉ። ምምሕዳር ፕረዚደንት ጆ ባይደን ምስ ደሴት ታይዋን ንግዳዊ ንጥፈታት ንምጅማር ዘኽእል ዝርርብ የካይድ ከም ዘሎ ንዘውጽኦ መግለጺ ቻይና ብትሪ ተቓዊማቶ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ሃገሩ ኣብ ቀረባ ግዜ ምስ ደሴት ታይዋን ንግዳዊ ስምምዕ ክትፈራረም ከም እትኽእል እዩ ትማሊ 8 ሰነ ኣረዲኡ። ነቲ መግለጺ ዝኾነነ ሚኒስትሪ ጉዳያት ወጻኢ ቻይና፣ ኣብ መንጎ ክልቲአን ሃገራት ንዘሎ ዲፕሎማስያዊ ዘይምቅዳው መሊሱ ዘጋድድ ምዃኑ ሓቢሩ ኣሎ። ቻይና፣ ምምሕዳር ፕረዚደንት ባይደን ኣብዚ ሳልስቲ እዚ ናብ ደሴት ታይዋን ዝሰደዶ ልኡኽ ከም እተቓወመቶ ኣይርሳዕን። ኣሜሪካ ኣቐዲማ ምስታ ደሴት ናይ ቢልዮናት ዶላር ስምምዕ ሸመታ ኣጽዋር ከም እተፈራረመት ዝጠቐሱ ጸብጻባት፣ ቻይና ነቲ ስምምዕ ትቃወሞ ከም ዘላ የረድኡ። ጉዳይ ደሴት ታይዋን ኣብ መንጎ ኣሜሪካን ቻይናን ተፈጢሩ ዘሎ ፍልልያት መሊሱ የግፍሖ ከም ዘሎ ናይ ቀረባ ተዓዘብቲ ክጠቕሱ ጸኒሖም እዮም። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ኣርእስታቱ ደጊመ ክፍለየኩም። ትማሊ 8 ሰነ ብዝተገብረ መርመራታት 98 ሰባት ብኮሮና ምልካፎም ክረጋገጹ ከሎ፣ 67 ድማ ተፋንዮም። ኮርፖሬሽን ጥሪትን ዘራእትን ኣብ ከባቢ ድባርዋ ንልዕሊ 1500 ተቐማጦ ናይ ስራሕ ዕድል ፈጢሩ። ኣብ ትትሪ ንዞባ ከረን ሓድሽ ፕሮጀክት ማይ ተዋዲዱ። ኣብ ዜናታት ወጻኢ፣ ፈረንሳ ምስ ሪፓብሊክ ማእከላይ ኣፍሪቃ ዝጸንሓ ወታደራዊ ውዕል ከም ዘወዘፈቶ ኣፍሊጣ። ወነንቲ ዓበይቲ ኩባንያታት ዝኾኑ ኣሜሪካውያን ሰብ ጸጋ ግቡእ ግብሪ ክኸፍሉ ከም ዘይጸንሑ ተቓሊዑ። ቻይና፣ ምምሕዳር ፕረዚደንት ጆ ባይደን ኣብ ደሴት ታይዋን ንዝገብሮ ዘሎ ምትእትታው ደጊማ ተቓዊማ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒቡ ዝቐርብ ጋዜጠኛ ናትናኤል ዘሚካኤል ዘዳለዎ ዕለታዊ ዜና ስፖርት እዩ። ብወገነይ ግን ሰላም።